ምኽኒት ናይ ወዲ ሰብ ተፈጥሮኣዊ ምላሽ እኳ እንተኾነ፣ ደራትን ሓደገኛን ግን ክኸውን ይኽእል። እንትነመኽኒ ንሽዑ ደስ ክብለና ይኽእል፣ ምኽንያቱ ካብታ ግዝያዊ ጻዕሪ ወይ ስቓይ ስለ ነምልጥ። ምስ ግዜ ግን ዕግበት ዘይብልካን ጭኑቕን ኢኻ ትኸውን። እቲ ረዚን ሕቶ ንባዕልና እንትንሓትት፣ ማለት እውን ንምንታይ ኢና ኣብቲ ክንኮኖ እንደሊ ዘይበጻሕና እንተልና፣ እቲ መልሲ ምኽኒታት ስለ ንድርደር ክኸውን ይኽእል እዩ። ስለዚ ንምንታይ ኢና ነምኽኒ? ብኸመይ ምኽንያት ኣቋሪጽና ሕልምታትና ክንክተል ንኽእል? ብዙሕ ግዜ ነምኽኒ በዞም ሰለስተ ነገራት ኢና። ፍርሒ፣ ርግጸኛ ብዘይምዃን፣ ሳልሳይ ድማ ዕላማ ብዘይምህላው። ስለዚ ምኽኒት ምግዳፍ መጀመርያ ኣየኑ እዩ ንዓኻ ዝገልጽ ክትፈልጥ ኣለካ። ፍርሒ፣ ምናልባት ውድቀት ስለ ትፈርሕ እዩ ሕልምታትካ ክትግድ ዘይትጓዓዝ። ምኽኒት ጠጠው ክተብልን ንፍርሕኻ ክትገጥምን ቀሊል እኳ እንተዘይኮነ ዝከኣል ግን እዩ። ካልኣይ ርግጸኛ ዘይምዃን። ርግጸኛ ዘይኮንናሉ ኩነታት እንትመጸና ሓንጎልና ኣብ ክንዲ ምስ ዘይርግጸኝነት ምግጣም ከምኽኒ ይመርጽ። ሳልሳይ ዕላማ ዘይምህላው። ዘመኽነዩ ሰባት ብዙሕ ግዜ ዘይተነቓቕሑ ሰባት እዮም። እዚ ጸገም ድማ ናይ ህይወት ዕላማ ካብ ዘይምርካብ ዝመጽእ እዩ። ትኹረትካ ኣብ ትርጉም ዘለዎ ህይወት ግበር፣ ምኽኒት ብተፈጥሮኣዊ መንገዲ ክተቋርጽ ኢኻ። ምኽኒት ከጋጥም ንቡር እዩ። እንተኾነ ኣብ ህይወትካ ጽልዋ እንተሃልይዎን ንሽቶታትካን ሕልምታትካን ምብጻሕ እንተኸልኪሉካን ግን ምኽኒት ጠጠው ክተብሎ ኣለካ። ምኽኒት ጠጠው ንምባል ክትገብሮ ዘለካ ሓደ ሓላፍነት ውሰድ። ምኽኒት ንስኻ ኣይኮንካን ከምዚ ስለ ዝኾነ እዩ እናበልና ንድኽመታትናን ጌጋታትናን ንጥብረሉ መሳርሒ እዩ። እንተኾነ ንህይወትካ ምሉእ ሓላፍነት ክትወስደሉ ኣለካ። ነገራት ክንዲ ዝኸፍኡ ይኽፍኡ፣ እቲ ነገር ንምምሕያሽ ሕዚ ኣብቲ ትገብሮ ነገር ኣትኩር። መጻኢ ህይወትካ ብሉጽ ክኸውን ሕዚ እንታይ ተግባር ትፍጽም ኣለኻ? ዋሕስካ እንታይ እዩ? ምኽኒት ጠጠው ንምባል እቲ ክትገብሮ ዘለካ ናይ መጀመርያ ስጉምቲ ጽሑፍትኻ ንስኻ ከም ትቆጻጸሮ ክትግንዘብ ኣለካ። ዝኾነ ይኹን ነገር ይግጠምካ እቲ ሓላፍነት ኣባኻ ምዃኑ ተገንዘብ። ሓላፍነት ትወስድ ጸገማት ከም ዕድላት ምርኣይ ኢኻ ትጅምር። ስለዚ ሓላፍነት ውሰድ። ካልኣይ ኣሉታዊ እምነታትካ ኣለልዮ። ዘምኽንዩ ሰባት ንድሕሪት ዝጎትዎም ዝተወሰኑ ኣሉታዊ እምነታት ኣለዉ። እዚኣቶም እቶም መን ምዃንና ንባዕልና እንነግሮም ዛንታታት እዮም። ብውሽጥኻ ዓወት ከም ዘይግበኣካን ወይ ውድቀት ንምጽዋር ውሽጣዊ ዓቕሚ ወይ ጥንካሬ የብልካን ዝብሉ እምነታት እንተሃልዮምኻ ምኽኒት ምድርዳር ትቕጽል ኢኻ። ስለዚ ናይ ህይወትካ ኣነባብራ መስመር ፈጣሪ ባዕልኻ ምዃንካ ኣሚንካ ኣሉታዊ እምነታትካ ብምግንዛብ ብሓያላትን ኣወንታውን እምነታት ቀይሮ። ሳልሳይ ንባዕልኻ ትነግሮም ዛንታታት ቀይር። ሓደ ግዜ ኣሉታዊ ስምዒታትካ እንተላሊኻ ምኽኒት ጠጠው ክተብልን ዛንታኻ ክትልውጥን ትኽእል። እቶም ዘይሓቃዊ ዛንታታትካ ክተቑሞም ኣለካ። ኣብቲ ትደልዮ ንምንታይ ከም ዘይበጻሕካ ጽውጽዋይ፣ ንምንታይ ከም ዘይትገብሮ እተዘንትዎ ዘይሓቃዊ ዛንታ፣ ንምንታይ ብሉጽ ዘይኮንካ እትድርድሮ ዘይረብሕ ምኽኒት። ከምዚ ዓይነት ዛንታ ምዝንታው ጠጠው ኣቢልካ ክሰርሖ እየ፣ I'm going to do it ናብ ዝብል ቀይሮ። ስለዚ ግዚኡ ህይወትካ ሓደ ስጉሚ ንቕድሚት ትስጉመሉ ግዜ እዩ። ምኽኒት ምድርዳር ምውልዋል ኣቋርጽ። ሽቶኻ ከም ትበጽሖ ብምሉእነት እመን። ነገራት ኩሉ ግዜ ብዝተለምካዮም ዘይክኸዱ ይኽእሉ እዮም። ህይወት ከምኡ። ማንም ካብ ናይ ህይወት ብድሆታትን ሽግራትን ከምልጥ ኣይኽእልን። እቶም ኣብ ህይወት ዝዕወቱ ካብቶም ዝወድቁ ዝፈልዮም ነቶም ናይ ህይወት ብድሆታት ብዝህብዎ ምላሽ እዩ። ክንዲ ዝኸፍአ ይኽፋእ፣ ከመይ እዚ ነገር ንጥቕምና ነውዕሎ ኢልና ንጠየቕ። እቲ ብርቱዕ ሰብ ኣየምኽንን፣ ኣነ ብርቱዕ እየ፣ ንስኻ ብርቱዕ ኢኻ ኣይነምኽን።